ስምካ ወይ ኢሜይልካ ጎብዚ እዋን እዚ ዮነ ብየማን ወይም ለስን እየእቶም አገደስቲ ስላይድ ኪሆን ድህሪው እቶም ዝተረፍና ኤብ ዝሃለፈ ሂደት ሰሙናት ቅድሚ ህጂ ድማ ደብ ዝሃለፈ ሂደት ሰሙናት ቅድሚ ህጂ ድማ ልክ ከምቲ ቀዳማይ ዝፍንጀር 100 ቅያ ስለምንታይ ገብጃም ዘይነቱ ዘለና እቲ እንኮ ምኽንያት ናይ የብ ክፍለይ ትደልየኒ እሞ ንስየ ድማ ነቲ ኩርዲድ ጃብ ጌርካዮ እሞ ነቲ ብናንትሮፖ ዝምረበ ሀበሬታ ተጠተምካ ዳግማይ ክትገብሮ ትሰል ኢገ እቲ ካልከይ ድማ ደብ ዓለምን ግሬናዲን ቬንዙዌላ ቪየትናምን ዝበለጸ ውፅኢት እዩ ነይሩ ንመጀመርታ ጊዜን ዋት ኤንድ አት ሃፍ ዲ ሃንድ ኦፍ ቤኤስ ዶ ቤድ ናው ኢምዶን ጆ ሰባት ፓርክ ሳንድ